ዳግማይ ዕዙዝ ሰላምታና ይብጻሕኩም ዝኸበርኩም ሰማዕትና። ዝስዕብ ትሕዝቶና ብምኽንያት ጽምብል መበል 40 ዓመት ምምስራት ድምጺ ሓፋሽ ዝተዳለወ ፍሉይ መደብ እዩ ክኸውን። ንምሉእ ትሕዝትኡ ናብቲ መደብ ከስግረኩም። እወ ድምፅና ተጋኺዱ ሕልመይ ካብ ፃት ናብ ፃት ዓለም እናኸለ ሎሚ። ፈተንቲ ሽቦና ምስ ኩሉ እንትና ኣርሒቓ ትቋመት ጨቢጣ ኣጋኣ። ድምፂ ሓፋሽ ኤርትራ ኣብ ዝኽሪ 40 ዓመት። እወ ድምፅና ተጋኺዱ ሕልመይ ካብ ፃት ናብ ፃት ዓለም እናኸለ ሎሚ። ፈተንቲ ሽቦና ምስ ኩሉ እንትና ኣርሒቓ ትቋመት ጨቢጣ ኣጋኣ። ሰላም ዝኸበርኩምን ዝኸበርክንን ሰማዕትና፣ ኣብ 1 ጥሪ 1979 ኣብ ተራ ቴንዳ ኣብ ፋሕ ቦኽሪ ፈነውኣ ዝፈለመት ድምጽኹም ድምጺ ሓፋሽ ኤርትራ ዓመታት ብዓመታት ተደሚሩ እንሆ ሎሚ 1 ጥሪ 2019 መበል 40 ዓመታ መሊኣ እንሆ ዝኽሪ ምስረታኣ ኣብ ምዝካር ትርከብ። እዛ ኣብ 79 ብዘይ ምዕቡል መሳርሒ ቦኽሪ ፈነውኣ ዝፈለመት ድምጺ ሓፋሽ ኣብቲ መሪር ጉዕዞ ቃልሲ ልሳን ሓፋሽ ብምዃን ንህዝቢ ኤርትራ ፍናን፣ ሞራል፣ ንያትን ኣበሳሪት ጉዕዞ ቃልስን ኮይና ኣገልጊላ። ናጽነት ኮይኑ ከም ኩሉ ተጋዳላይ ናብ ኣስመራ ምስ ኣተወት እውን ድምጺ ሓፋሽ ነቲ ዝነበራ ክብርታት ብምዕቃብ ኣብ ሓድሽ መድረኽ ዝሓሸ መሳርሒታት ብምዕጣቕ ኣብ ምንጽብራቕ ልምዓታዊ፣ ማሕበራዊ፣ ቁጠባውን ፖለቲካውን ጉዕዞ ኤርትራ ልዑል እጃማ ኣበርኪታን ገና እውን ተበርክት ኣላን። እንሆ ኸኣ እዛ ኣብ 1 ጥሪ ናይ 1979 ኣብ ተራ ቴንዳ ፈነውኣ ዝፈለመት ድምጽኹም ድምጺ ሓፋሽ ኤርትራ ሎሚ ብዝለዓለ ቴክኖሎጂ ተዓጢቓ ናብ ደረጃ ሳተላይት ተሰጋጊራ መበል 40 ዓመት ዝኽሪ ምስረታኣ ኣብ ምዝካር ትርከብ። ካብዚ ቀጺልና እምበኣር ዝኸበርኩም ሰማዕትና፣ ብምኽንያት ዝኽሪ መበል 40 ዓመት ድምጺ ሓፋሽ ኤርትራ፣ ካብ ድምጺ ሓፋሽ ኤርትራ ሓደ ካብ ገዳይም ኣባላታ ምስ ዝኾነ ጋዜጠኛ ገረመስቀል ገረዝግሄር ዕላል ኣካይድና ኣሎና። ገረመስቀል ንሕጂ ንጉዕዞ ድምጺ ሓፋሽ ኤርትራ ኣብ ድሕሪ ናጽነትን ሓፈሻዊ ተመክሮኡን እዩ ከካፍለና። ምክትታልኩም ብምዕዳም ናብ ምሉእ ትሕዝቶ እቲ መደብ ነሰጋግረኩም። ብኽሻፋ ናተን ብኽሻፋ በይነን ድምፅና ከዓብታ ሽቦታት ሓቢረን። ዋሕዲ ብብዝሒ ምስምስ ፈጢረን ምህኽ ኣውያት ዘበን እምብዘይርደአን። ብኽሻፋ ናተን ብኽሻፋ በይነን ድምፅና ከዓብታ ሽቦታት ሓቢረን። ድምፅና፣ ድምፅና፣ ድምፅና። ኣብዚ ኣብ ሚኒስትሪ ዜና ኩሉ ምሉ ኣስታት 30 ዓመት ሰሪሐ ኣለኹ፣ እቕጽል ከኣ ኣለኹ ሕጂ። ድምጺ ሓፋሽ ኤርትራ ድሕሪ ናጽነት ኩላህና ከም ንፈልጦ ወይ እውን ንድሕሪት ምልስ ኢልና ከም ንዝክሮ ኣብ ብረታዊ ቃልሲ ዝነበሩ ኣባላታ ብቁጽሪ ዋላ ውሱናት እንተኾኑ መደባታ ሒዛ እያ ናብ ናጽነት ኣትያ ወይ ድሕሪ ናጽነት ቀጺላ ዘላ። ካብ ሜዳ ሒዛቶም ዝኣተወት ናይ ፈነወ ቋንቋታት ትግርኛ፣ ትግረ፣ ዓረብ፣ ኩናማ፣ ዓፈር እዮም ነይሮም። እዚ እንታይ ማለት ቅድሚ ናጽነት እዩ። ኣብዘን ናይ ፈነወ ቋንቋታት ዝነበሩ ኣባላት ከኣ ንድሕሪት ምልስ ኢልና እንተዘኪርና ዝነበሮም ብልሒ፣ ዝነበሮም ክእለት፣ ዝነበሮም ብቕዓት፣ ዝነበሮም ድልየት፣ ተወፋይነት፣ ህቡባት ዝነበሩ መደባት ከኣ ፈጺሞም ከም ዘይጎድል ወይ ከም ዘይጎደሉ ገይሮም እዮም እቶም ኣባላት። ምስ ምምጻእ ናጽነት ግን ድምጺ ሓፋሽ ኤርትራ ካልእ ኣርባዕተ ተወሰኽቲ ቋንቋታት እያ ከፊታ። ንሳቶም ከኣ ብሌን፣ ሳሆ፣ ብዳውየት፣ ናራ፣ መደባታ ከኣ ብኡ መጠን እዩ ክብ ኢሉ። ሰማዕታ ብኹሉ ቋንቋታት፣ ብኹሉ ቋንቋታት ኣብ ውሽጥን ወጻእን ክሰፍሕ ክኢሉ እዩ። ኣብ ግዜ ብረታዊ ቃልሲ ኣብ ወተሃደራዊ ዜናን ሓበሬታን ጥራይ ካልእ እውን ኣብ ቃልስን ወጽዓን ህዝብና፣ ኣብ ተመክሮ ቃልሲ መሓዙት ሃገራት ተወሲኑ ዝነበረ ዝተፈላለየ መደባት ድምጺ ሓፋሽ ኤርትራ፣ ድሕሪ ናጽነት ዝተወሰኹ እንተነይሩ፣ ኣብ ፖለቲካዊ፣ ቁጠባዊ፣ ማሕበራዊ፣ ባህላዊ ዘተኮሩ ሰፋሕቲ መደባት ተኣታትዮም ክስርሓሎም ጸኒሑ ኣሎ። ሕጂ እውን ይስርሓሉ ኣሎ። ብኡ ኸኣ ትቕጽል ኣላ ኣብዚ እዋን እዚ። ንሱ ጥራይ ግን ኣይኮነን ዮናስ። ካብዚ ቀረባ ዓመታት ጀሚራ እውን ክልተ ተወሳኺ ፈነወ ሬድዮ ከፊታ። ከመይ? ኑማን ሬድዮ ዛራን እያ ከፊታ። ስለዚ ድምጺ ሓፋሽ ኤርትራ ብዓቕሚ ሰብ ካብ ዓሰርተታት ናብ ኣማኢት፣ ዝርግሐ መደባታ ከምኡ ክብ ኢሉ ካብ ሰማዕታ ናብ ሰማዕታ፣ ብሰማዕታ ክትስጉም ጸኒሓ። እንሆ መበል 40 ዓመታ ከተኸብር ትቀራረብ ኣላ። እዛ ሕጂ መበል 40 ዓመት ዝኽረ ምስረታኣ ትጽምብል ዘላ ድምጽኹም ድምጺ ሓፋሽ ኤርትራ ካብ 79 ጀሚራ ትርግታን ልሳንን ሓፋሽ ብምዃን ዘገልገለትን ገና ሕጂ እውን ተተኻኻእቲ ወለዶታት ኣሰሊፋ ትቕጽልን ዘላ እያ። ድምጺ ሓፋሽ ኤርትራ ምስቲ ዝነበራ ዝናን ክብርን ብድሕሪ ናጽነት ከመይ ዓቂባቶን ቀጺላቶን ክንብል ንገብረመስቀል ገረዝጊሄር ቀጺልና ዘቕረብናሉ ሕቶ እያ ነይራ። ብቓላቱ። ድሕሪ ናጽነት ኣብ ውድድር ኢና ኣቲና። ሰማዕቲ ብዙሓት ሬድዮታት ዓለም ናይ ምስማዕ ጥጡሕ ባይታ ተፈጢሩሎም እዩ። ብዙሓት መስመራት ቴሌቪዥን ናይ ምዕዛብ ዕድል ተኸፊቱ እዩ። ኣድማዕነት ድምጺ ሓፋሽ ኤርትራ ከኣ ብኡ መጠን ክሕይል ነይርዎ። ርግጽ እዩ፣ ድሕሪ ናጽነት እቶም ናይ ነዊሕ ተመክሮ ዝነበሮም ኣባላት ድምጺ ሓፋሽ ኤርትራ ብኻልእ መንግስታዊ ስርሓት ተመዲቦም ስለ ዝተዋፈሩ፣ ድምጺ ሓፋሽ ሓደሽቲ ኣባላት እያ ክትምልምልን ከተሰልጥንን ተገዲዳ። ተካእቲ ተጠርዮም ማለት እዩ። በዚ መንገዲ እዚ፣ ምስዚ ኩሉ ናይ ቴክኖሎጂ ምዕባለ፣ ምስዚ ኩሉ ጸጋታት ዘለወን ሬድዮታት ወይ መራኸቢ ብዙሃን፣ ምስቲ ዝጸንሐ ውሁብ ኩነታት ክትወዳደር እንከላ፣ ናብኡ ክትበጽሕን ኣድማዒት ክትከውንን ትምርሽ ምህላዋ ዘይከሓድ ሓቂ እዩ። ምኽንያቱ ኣድማዕነታ ሰማዕትና ክዛረቡ ወይ ሰማዕትና ክሳ ክገብርዎ ስለ ዝግባእ። ግን ናብኡ ንምርሽ ከለና ኣድማዒት ክትከውን ከም ዘለዋ ንምርሽ ኣለና ንምባል እዩ። እታ ሓንቲ ናይ ድምጺ ሓፋሽ ኤርትራ ሕላገት ወይ ዕጣቕ ግን ሓቂ ስለ ዝኾነት፣ ብዙሓት ማዕከናት ዜና ኣብ ወጻኢ፣ ዋላ ምስቲ ዘለወን ጸጋታትን ምስቲ ናይ ዘለወን ናይ ቴክኖሎጂ ምዕባለን እንተዘይተወዳደረት፣ ሓቂ ሒዛ ብዛዕባ ሓቅነት ዜናን ሓበሬታን ድምጺ ሓፋሽ ኤርትራ ከም መወከሲት ኮይና ኣገልጊላ እያ። ካልእ ብዓቕምና እውን ዘረጋገጽናዮ ሓቂ፣ ሓንቲ ቻነል ክፈት ወይ ሓንቲ ንሰማዕቲ ክፈተሎም ዕድል ሃቦም፣ ቴሌፎናትና ኣየቋርጻን እየን። ስለዚ ብዙሓት ሰማዕቲ ከም ዘለዋ እትምስክር እያ። እቲ መደባት ምሉእ ብምሉእ ኣድማዒ ክብል እኳ እንተዘይከኣልኩ፣ ብመንጽር ሰማዕትና ግን ንዕግብ ዲና ኣይንዕግብን ካልእ ሕቶ እዩ። ግን ብዙሓት ተሳተፍትን ተኸታተልትን ከም ዘለዋ ክንርዳእ ንኽእል ኢና ማለት እዩ። ስለዚ ኣድማዕነታ በቃ ዘበለ ዘይኮነ፣ ናብ ዝበለጸ ኣድማዕነት ትግስግስ ኣላ እንተበልና ዝሓሸ እዩ። ብሓቂ ንምዝራብ እንተ ደኣ ተደልዩ፣ ጋዜጠኝነት ኣዝዩ ክቡርን ህቡብን ሙያ እዩ። ጋዜጠኛ ምውዓሉ፣ ኣማስይኡ፣ ናብርኡ ኩሉ ምስ ህዝቢ እዩ። ንህዝቢ፣ ብህዝቢ፣ ካብ ህዝቢ እዩ ዝነብር ጋዜጠኛ። ስለዚ እዚ ሞያ እዚ ተፈታዊ ሞያ እዩ። 30 ዓመት ቀሊል ኣይኮነን። ንሕና ከኣኒ ነዚ መሰረት እዚ ዘንበሩልና ብትብዓት፣ ብወኒ፣ ብፍትወት ክንቅጽሎ ዝኸኣልና እቶም ቀዳሞት ኣባላት ድምጺ ሓፋሽ ኤርትራ ዝነበሩ ሓለፍትን ተራ ጋዜጠኛታትን ዘመሓላለፍዎ ውርሻ እዩ። ንሳቶም ንሞያኦም እናፈተውዎ እዮም ብኻልእ መንግስታዊ ስርሓት ካብዚ ገዛ እዚ ወጺኦም ፋሕ ኢሎም ዘለዉ፣ ኣብ ምሉእ ኤርትራ ይኹን ኣብ ካልእ ዓለማት ዘለዉ። ንሕና ከኣኒ ብድሕሪኦም ተረኪብናያ ነዛ ድምጺ ሓፋሽ እዚኣ ክሳብ ሕጂ፣ ክሳብ ሕጂ እየ ዝብለካ ዘለኹ፣ ከም ጋዜጠኝነት ሞያ ገይረ ዘፍቅሮ የለን። ጽባሕ ንግሆ እሞ ኣብ ካልእ ቦታ ኣለኻ ወይ ናብዚ ቦታ እዚ ተቐይርካ ኣለኻ እንተተባሃልኩ፣ ነቲ ሞያ እቲ ገዲፈ ብምኻደይ እሓዝን እኸውን፣ እስተማስል እኸውን። ግን ንቡር ስለ ዝኾነ ክንቅበሎ ኢና። ጋዜጠኝነት ግን እቲ ተፈታዊ፣ እቲ ምቁር ሞያ ምዃኑ ከረጋግጸልካ እፈቱ። ዝኸበርኩም ሰማዕትና፣ እዛ ኣብ ፋሕ በኹሪ ፈነወኣ ዘቃልሐት ድምጺ ሓፋሽ፣ ብሰንኪ'ቲ ኣብ ልዕሊኣ ዝካየደላ ዝነበረ ዝተፈላለየ ተጻብኦታት፣ ናብ ዝተፈላለዩ ቦታታት ድሕሪ ምቅይያራ፣ ኣብ ሻባይት ግን እቲ ዝነውሐ ዓመታት እያ ገይራ፣ ን9 ዓመታት። ኣብኡ እንከላ ድማ ናጽነት ኮይኑ። ካብኡ ኸኣ ንህዝቢ ኤርትራ ናጽነት ኣበሲራ። ገረመስቀል ከኣ ኣብቲ ናይ መወዳእታ እዋን ንመደበር ሬድዮ ሻባይት ኣርኪቡላ እዩ። በዚ መሰረት ከኣ ካብታ ንመጀመርታ ናብ ሻባይት ዝተመደብካላ ክሳብ ሕጂ በብእዋኑ ዘዳለኻዮም መደባት ክትገልጸልና ክንብል ኢና ተወኪስናዮ። ገብረመስቀል። ኣብ ሻባይት ኣብ ሳሕል ማለት እዩ፣ ድምፂ ሓፋሽ ኣብ ዝነበረትሉ ኣነ ብቐጥታ ኣብቲ ፈነወ ሬድዮ ኣይኮንኩን ተመዲበ። ኣብ ምንታይ እየ ተመዲበ? ኣብቲ ምክትታል ሬድዮታት ዓለም፣ ዝተፈላለየ ሞኒተሪንግ ሰክሽን ኣብኡ ተመዲበ እየ ዝሰርሕ ነይረ። ሬድዮታት ዓለም እንታይ ይብላ ኣለዋ? ንዕኡ ሰሚዕና፣ መዝጊብና፣ ዜና ዝኸውን ዜና፣ ካውንተር ፕሮፓጋንዳ ናይ ጸላኢ እንተ ደኣ ኮይኑ ከኣኒ ንዕኡ መልሰ ግብሪ ናይ ምሃብ መደባት ዘዳሉ ኣባላት ስለ ዝነበሩ ንዕኡ ሰሚዕና መዝጊብና እንህብ ነርና። ይኹን እምበር ከምኡ እናኾነ እንከሎ ብድምፂ ዝሳተፍ ነይረ ኣብቲ እዋንቲ። ደሃይ ሰማዕትና ከም ተዋሳኣይ ኮይነ እውን ምስ ኢታይ ምቁር ሓያለ ተዋስኦታት ዝተዋሳእኩሉ ኣሎ። ካልእ ዘንብቦ ዝነበርኩ ኣብቲ እዋን እቲ ኣዳላዊኡ በዓል ሃይለ ስላሴ ወልዱ ዝበሃሉ ኮይኖም ካብ ድሕሪ መስመር ዝመጽእ ዝነበረ ሓበሬታ፣ ጸላኢ ዝፍጽሞ ዝነበረ ግፍዕታት፣ ህዝብና ዘካይዶ ዝነበረ ሓርነታዊ ምንቅስቓሳት ንዕኡ እንብብ ነይረ። ጸብጻብ ልኡኻት። ጸብጻብ ልኡኻት እወ፣ ጸብጻብ ልኡኻት። ሕጂ ነዚ ሒዝና ኢና ኣቲና። እታ ቀንዲ መደበይ ግን ኣብቲ ሞኒተሪንግ ሰክሽን ወይ ከዓ ኣብቲ ናይ ምክትታል ሬድዮታት ዓለም ነይረ ኣነ። ድሕሪ ናጽነት፣ ድሕሪ ቁሩብ እዋን ካብቲ ናይ ምክትታል ሞያ ወፅየ ኣብቲ ፈነወ ቋንቋ ትግርኛ ወይ ከዓ ፈነወ ድምፂ ሓፋሽ ኣብኡ ተመዲበ ከም ኣንባቢ ዜና ዝተፈላለዩ መደባት፣ ብዙሕ መደባት እየ ሰሪሐ። ካብቲ ሓደ መደብ ናብቲ ሓደ መደብ፣ መንእሰያት፣ ሕርሻ፣ ዜና ቀጻሊ ኣብ ሰሙን ክልተ ሰለስተ ግዜ እንብብ፣ ዝመጸ ይኹን ሓተታ እንብብ፣ ኣዋጃትን መግለጽታትን ናይ መንግስቲ እንብብ፣ ካልእ መደባት ከም ኣብ ሕርሻ ዝኣመሰለ መደባት ዘዳልዎ ዝነበርኩ ኣነ እዝክር። ካልእ እውን ደሃይ ሰማዕትና፣ ሕቶታትኩም መልስታትና፣ መድረኽ ርእይቶ፣ ሰንበት ምስ ድምፂ ሓፋሽ ነዊሕ ግዜ ሰሪሐ። ጉዕዞ ህንጸትን ምዕባለን ከኣኒ እቲ ዝነውሐ ዝሰራሕኩላ ኮይና፣ ኣብ መንጎኡ ግን ልዕሊ 23 ዓመት ዝኸደት መደብ ኣለሃኒ። ካብ ዝረኣናዮን ዝሰማዕናዮን እትብል ብህዝቢ ኣዝያ ተፈታዊትን ህብብትን ዝነበረት መደብ፣ ዝሓለፈ ሰለስተ ኣርባዕተ ዓመት እያ ደው ኢላ ዘላ እዛ መደብ እዚኣ። እምበር ን23 ዓመት ብዘይ ምቁራጽ እቲ ወኒ፣ እቲ ተወፋይነት፣ እቲ ድልየት ስለ ዝነበረ፣ እዛ መደብ እዚኣ ኣሽንኳይ ዶ ሰሙናዊ ክትዳሎ፣ ክልተ ሰሙናዊ እውን ኣዝያ ኣጸጋሚት እያ። ምኽንያቱ እቲ ጉዳያት ነቲ ሓደ በቲ ሓደ ናብቲ ሓደ ከድካ ከተጻሪ፣ ነቲ ሓደ ሄድካ ቃሉ ክትቅበል፣ ነቲ ሓደ ብዙሕ ኢንቨስቲጌቲቭ ሪፖርት እዩ ነይሩ። ብሓጺሩ ነዊሕ ግዜ ትወስድ። ግን ድሌትን ባህግን ስለ ዝነበረ ግን ሰሙናዊ ን23 ዓመት ከይዳ እዛ መደብ እዚኣ። እቲ ካልእ መደባት ብምሉኡ ከም ሰበይ በጺሐ እየ። ኣብዚ ሕጂ እዋን ዘዳልዎም ዘሎ መደባት ክገልጽ እንከሎ ድማ ገረመስቀል፣ እቲ ዜናታት፣ እቲ ኣዋጃት፣ እቲ መግለጽታት፣ ገለገለ እቲ መምርሕታት ንጎኒ ገዲፍካ፣ እሱ ኣሎ እንዲ ኩሉ ግዜ ኣብ ቦትኡ ኣሎ። ሕጂ ዘዳልዎ ዘለኹ ከም ቀዋሚ መደብ ግን ህንጸትን ምዕባለን ዝብል እዩ። እዚ ህንጸትን ምዕባለን ኣብዛ ሃገር ኣብ ዝተፈላለየ ኩርናዓት መንግስቲ ዘካይዶ ስርሓት፣ ብህዝብን መንግስትን ዝዕመሙ ዘለዉ ዕማማት፣ ንብልጽግና እዛ ሃገር፣ ንራህዋ እዛ ሃገር ዝካየድ ዘሎ ስርሓት ንዕኡ ንህዝቢ ንምፍላጥ። ዝተፈላለየ ጸገማት ኣሎ። ናብ ኩሉ ክትበጽሓሉ ዘይትኽእል መሳለጥያ ጎድለካ እንድዩ። እቲ መደብ ግን፣ እዛ መደብ እዚኣ እውን ሓደ ካብቲ ዝዓግበላ እየ። ህንጸትን ምዕባለን ኣብ ሰሙን ሓደ ግዜ እያ ትዳሎ። እሳ እታ ቀዋሚት ሒዘያ ዘለኹ መደብ ሕጂ እዩ። ድምጺ ሓፋሽ ኤርትራ ኣብዚ እዋንዚ መበል 40 ዓመት ጽምብል ምስረታኣ ኣብ ምዝካር እያ ትርከብ ዘላ። ንስኻ እውን ንኣስታት 30 ዓመታት ኣብ ድምጺ ሓፋሽ ሰሪሕኻ ኣለኻ። ኣብዚ ነዊሕ ጉዕዞ እዚ ዝቐሰምካዮ ፍሉይ ተመኩሮታት ናይ ህይወት እንታይ ይመስል ክንብል ቀጺልና ንገረመስቀል ዘቕረብናሉ ሕቶ እያ ነይራ። ኣነ እቲ ቀንዲ ዝኸሰብኩሉ ናይ ጋዜጠኝነት ተመክሮ እዩ። ከም ዝብለካ ናተይ ኢለ ዝሓስባ መደብ መጀመርያ ኪዳነ ጽገ ዝበሃል እዩ ነዛ ካብ ዝረኣናዮን ዝሰማዕናዮን መደብ ከምዚኣ ስራሕ ዝበለኒ። ሕጂ ኣብታ እዋን እቲኣ መጀመርያ ዝሰራሕኩዋ መደብ ክሳዕ ሕጂ ንዓይ ጦብላሕታ ትፈጥረለይ። ንሳ ኸኣ እንታይ እያ? መጓዓዝያ ኣብ ዝምልከት እዩ። ኣብ ኣስመራ ወነንቲ ኣውቶቡሳት ኣብ ልዕሊ ህዝቢ፣ ኣብ ልዕሊ ተሳፈርቲ፣ ኣብ ልዕሊ ገያሾ ዝፍጽምዎ ዝነበሩ ኣደራዕ። ወላ ሓንቲ ሕጋዊ ታሪፍ ዝበሃል ኣይነበረን ኣብቲ እዋን እቲ። ከም ድሌትካ እዩ። ንኸረን ክትከይድ ተደሊኻ ድላዩ ይብለካ እቲ በዓል ኣውቶቡስ፣ ንመንደፈራ ንዓዲ ቀይሕ ድላዩ ዝብለካ ስለ ዝነበረ፣ ሰብ ከኣ ይማረር ስለ ዝነበረ ኣብቲ እዋን እቲ፣ ስለምንታይ ከምዚ ይኸውን ኢልና፣ እዚ ኮንትራቨርሻል ኢሹ ዝበሃል ወይ ከኣ ተሳፈርቲ እንታይ ይብሉ፣ መራሕቲ መኻይን እንታይ ይብሉ፣ ተዓዘብቲ እንታይ ይብሉ ዘቕረብክዋ መደብ፣ እታ መጀመርያ ብቴሌፎን ዓቕልና ደጸውልና እዮም። ከመይ ዝኣመሰለ መደብ እያ ተሰሪሕካ ሎሚ፣ ብጣዕሚ ጽቡቕ እያ፣ ቀጽላ ትብል። እታ ካልኣይቲ ከኣኒ ኣብ መንገዲ ኣየር ኤርትራ፣ ኣብዚ መዕርፎ ነፈርትና ማለት እየ፣ ዝነበረ ናይ ሰናጡ ምጥፋእ፣ ናይ ገያሾ ሸናጡ ምጥፋእ። ብጣዕሚ ዝማረሩ ዝነበሩ ገያሾና እዮም። ሽዑ ናጽነት ኮይኑ ናይ ብሓቂ ህርፋን ነይርዎ እቲ ህዝቢ፣ ካብ ሙሉእ ዓለም እዩ ዝውሕዝ ነይሩ። ግን ብምሉእ ንብረቱ ይጠፍእ ነይሩ። ኣብቲ እዋን እቲ ህርፋን ናይ ሃገር ስለ ዝነበሮ፣ ህርፋን ናይ ናጽነት ስለ ዝነበሮ፣ ህርፋን ናይ ዓዱ ስለ ዝነበሮ፣ ህርፋን ናይ ሃገሩ ስለ ዝነበሮ፣ ምስቲ ምጥፋእ ሸናጡ ብዙሕ ኣይግደስን ነይሩ። ጥራይ ንገዝኡ እዩ ዝጎይ ነይሩ ወይ ከዓ ናብ ቤተሰብ እዩ ዝጎይ ነይሩ። ግን ካብ ግዜ ናብ ግዜ፣ ካብ ግዜ ናብ ሳንጣና ጠፊኡ፣ ሳንጣና ጠፊኡ ዝበሃል ወረታት ስለ ዝነበረ ንዕኡ ከጻሪ ከይደ። ኣብ መወዳእታ እቲ ሸናጡ ከም ዝጠፍእ ኣረጋጊጸ። ናይ ሰባት መረረ፣ ናይ ሰባት ርእይቶታት ኣኪበ። ኣብ መወዳእታ እቲ ኣካያዲ ስራሕ ናይቲ መንገዲ ኣየር ዝነበረ ኢትዮጵያዊ ነይሩ። ምኽንያቱ መንገዲ ኣየር ኢትዮጵያ ነይራ ኣብቲ እዋንቲ መጀመርያ ጀመረት። ከምዝን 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 ኣሎ። እዝን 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 ሳንጣ ጠፍእ ኣሎ። እዝን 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 ንብረት ይጎድል ኣሎ። ስለዚ ከመይ እዩ ነዚ ዶ ክትምልሰለይ ምኸኣልካ ምበልሰልኮ? ሕራይ እስቲ ትንሽ ጠብቀኝ ቆይ ኢሉ ብኣ ገይሩ ኸይዱ። ብኣ ገይሩ ጠፊኡ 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 በቃ። ልክዕ እታ ንሱ ዝበለኒ እሺ መጣሁ ቆየኝ ዝበለኒ ንዓኻ ምስ ኣመሓላለፍኳ ጽንሓኒ ተጸበየኒ ቆየኝ ምስ በለኒ በገይሩ ጠፊኡ ኢለ ምስ ኣመሓላለፍኳ ብዙሓት ሰማዕቲ ተኣሽም ክስታይ ተመሲጦም። ስለዚ እዘን ክልተ መደባት እዚአን ኣብ መጓዓዝያ ኣመልኪተ ዘቕረብኮን ናይ መጀመርታ ስርሐ እየን ነይረን። ብአን ከዓ ክሳብ ሕጂ ኣይርስዕን እየ። ተፈታውነትን ዝናን ናይ ድምፂ ሓፋሽ ኤርትራ ብወገነይ እዚ ኣብዚ ዘሎ ኣባል ልዕሊ ዝኾነ ይኹን ተወፊዩ ይሰርሕ ስለ ዘሎ ዓቂባቶላ ውፉይ ኣባል እዩ ዘለዋ እንተበልኩ እውን ካብ ሓቂ ኩሉ ግዜ ንዓመታዊ ንርእይቶ ሰማዕቲ ኣብ እንኸፍቶ ፈነወ ዝህቡና ርእይቶታት ኣሎ። እዚ ሰሙን እዚ ከዓ ርእይቶም ከፍስሱ ቀኒዮም ኣለዉ። ደሓን ከም ዘላ ጉድለታት ከም ዘለና ክገልጹልና ቀኒዮም እዮም። ኩሉ ሰማዒ ክከታተሎም ዝቐነየ። እወ ድምፅና ተጋኺዶ ሕልሚ ካብ ጻት ናብ ጻት ዓለም እናኸለ ሎሚ። ፈተንቲ ሽቦና ምስ ኩሉ እንትናኣ ኣርሒቓ ትቋመት ጨቢጣ ኣጋኣ። ዝኸበርኩም ሰማዕትና፣ ድምፂ ሓፋሽ ኤርትራ ብድሕሪ ናጽነት ከምቲ ኣብ ዕጥቂ እናማዕበለት ትኸይድ ዘላ ብምምልማል ተካእቲ እውን እናዓበየት እያ ትኸይድ ዘላ። ኣብዚ ጉዳይ እዚ ኣመልኪቱ ገረ መስቀል ብኸም ዝስዕብ ይገልጾ። ዝሓለፈ ዓመታት ኩላህና ከም ንፈልጦ ኣይ ኩናት ኣይ ሰላም እዩ ጸኒሑ። ኣባላት ድምፂ ሓፋሽ ኤርትራ ብምልኦም ከቲቶም ነይሮም። ኣብ ግንባራት ነይሮም፣ ናብ ግንባራት ኩናት እናኸዱ ጸብጻባት ሓበሬታ እናምፅኦም ክሳይ ዝገብሩ ነይሮም። ድምፂ ሓፋሽ ኤርትራ ካብቲ ዝነበረቶ ብሓድሽ መልክዕ ብፍላይ ናብዚ ዲጂታላዊ ኣሰራርሓ ካብ ንኣቱ ጀሚርና ሓድሽ ነጥበ መቐይሮ ከም ዝመፀ ድምፂ ሓፋሽ ኤርትራ ንሱ እዩ። ዲጂታል ምእታው ማለት እዩ። ኣብ ሳተላይት ኣቲና እውን ፈነወና ናብ ሙሉእ ዓለም ክዝርጋሕ ምብቅዑ፣ ኣብ ሙሉእ ዓለም ክስማዕ ምብቅዑ ሓደ ዓብዪ ዓወት እዩ። ኣብ ሙሉእ ዓለም ኣቲና ኣለና። ስለዚ እዚ ሓደ ዓብዪ ስጉምቲ ንቕድሚት ናይ ድምፂ ሓፋሽ ኤርትራ እዩ። ኣብዚ ሃገር ኩላና ከም ንፈልጦ ሰለስተ ማዕከናት ዜና እየን ዘለዋ፣ ጋዜጣ፣ ሬድዮ፣ ቴሌቪዥን። ንስኪ ንሰለስቲአን ኣወዳድረን እንተትብለኒ ምስ ድምፂ ሓፋሽ ዝወዳደር የለን ምበልኩኻ። ከመይሲ ጋዜጣ ሓበሬታ ውሱን እዩ፣ ኣብ ውሱን ከባቢታት እያ ትዝርጋሕ። ካብኡ ናብኡ ኸ ኣብ ከተማታት ጥራይ እያ። ቁፅሪ ኣንበብታ እውን ውሑዳት እዮም። ሕትመታ እውን ብኡ መጠን ውሱን እዩ። ግን ጋዜጣ ከዓ ዓብዪ ብልጫ ኣለዋ። እቲ ብልጫ እንታይ መስለካ? ኩሉ ሕትመታ ከም መወከሲ፣ ከም ዶኩሜንቴሽን ኮይኑ ተሰኒዱ ዝነብር እዩ። ቲቪ እውን ብተመሳሳሊ ዝርግሓ ውሱን እዩ። ከመይ ማለት እየ? እቲ መደባታ ውሱን እዩ። ካብ ከተማን ሓውሲ ከተማን ዘይትወፅእ ኤሌክትሪክ ኣብ ዘለዎ ከባቢታት ጥራሕ እዮም ተዓዘብቲ ክከታተልዎ ዝኽእሉ። ሬድዮ ግን ብፍላይ ድምፂ ሓፋሽ ተወሲድካ ኣብ ነፍሲ ወከፍ ገዛ፣ ኣብ ነፍሲ ወከፍ ኣጉዶ፣ ኣብ ነፍሲ ወከፍ ህንፃዊ ስራሓት፣ ኣብ ኩሉ ሕርሻዊ ዓውድታት፣ ኣብ ታክሲ፣ ኣብ ኣውቶቡስ፣ ኣብ ግንባራት፣ ኣብ ኩሉ እያ ዘላ። ኪድ ግንባራት፣ ኪድ ዓድታት፣ ድምፂ ሓፋሽ ከምዚ ኢላ እዩ ዝብለካ እምበር ቲቪ ጋዜጣ ከምዚ ኢላ ኣይብለካን እዩ። ሓረስታይ እኮ፣ ኤርትራዊ ሓረስታይ ኣብ መንኮቡ ተኸልኪልዋ እዩ ማሕረሱ ዘካይድ። ዋላ ኣብ ህንፃዊ ስራሓት ዘለዉ ደዳቆ፣ ለማጾ፣ ኩሎም ድምፂ ሓፋሽ እናተኸታተሉ እዮም ስርሖም ዘሰላስሉ። ሎሚ ከዓ እሞ ሞባይል፣ ነፍሲ ወከፍ ሞባይል ስለ ዘለዎ እሰምዑ እዩ ኣብ ሞባይሎም ገይሮም። ስለዚ ድምፂ ሓፋሽ ኣብዚ እዋን እዚ ከም ማዕከን ዜና ኣብ ኤርትራ ተወዳዳሪ የብላን እንተበልኩ ምግናን ኣይኮነን። ኣብ ሓደ ጉዕዞ ታሪክ 40 ዓመታት ቀሊል ኣይኮነን። ድምፂ ሓፋሽ ድማ ን40 ዓመታት ተጓዒዛ ኣብዚ እዋን እዚ ዝኽሪ ጽምብል መበል 40 ዓመታ ኣብ ምዝካር እያ ትርከብ ዘላ እሞ፣ ስለዚ ብቐጥታ ከም ዘዘዋወር ዋላ እኳ ክትገልጾ እንተጸናሕካ ብሰለስተ መድረኻት ክትገልጸለይ ስለ ዝደለኹ እየ። ናይ ሻባይት ህይወት እቲ መወዳእታ ዘርከብካሉ፣ ናጽነት እትው ምስ በለት ድምፂ ሓፋሽ ምስ ሬድዮ ኣስመራ ዝነበረ ሓዊሳ ዝቐጸለቶ ጉዕዞ፣ ሕጂ ዘላቶ ጉዕዞን ነዚ ሰለስተ መድረኻት እዚ ብኸመይ ክትገልጾ ትኽእል ነዚ ምዕባለታት ናይ ድምፂ ሓፋሽ? እቲ ኣብ ሻባይት ዝነበረቶ ድምፂ ሓፋሽ ኤርትራ ምናልባት ክጎድለኒ ይኽእል እዩ፣ ግን ሽዕኡ ዝነበራ ድምፂ ሓፋሽ ህቡብነት ኣብ ዝኾነ ይኹን እዋን ክወዳደር ኣይክእልን እዩ። እቲ ዝደሓረ እዩ ደረጃ መሳርሒ። እቶም ክኢላታት ዝተኸልዎ ኣንቴና ወይ ትራንስሚተር ሳለኦም ሎሚ የለውን ገሊኦም ሳለኦም እያ ድምፂ ሓፋሽ ትኸይድ ነይራ። ብምሉኡ ህዝቢ ኤርትራ ጥራይ ዘይኮነሲ ኣብ ከባቢና ዘለዋ ሃገራት ትግርኛ ዝሰምዑ፣ ኣምሓርኛ ዝከታተሉ፣ ዓረብ ዝከታተሉ ዝነበሩ ብምሉኦም ምስ ድምፂ ሓፋሽ እዮም ነይሮም። ብምሉኡ እቲ ኣብኡ ዝነበረ ጋዜጠኛ ከዓ ህዝቢ እዩ ዝረኣዮ ነይሩ። ልክዕ ህዝቢ ከምዚ ኣብ ቅድሚኡ ኮይኑ ዝሰምዖ ዝከታተሎ እዩ ነይሩ። ብወኒ እዩ ክሳይ መደባት ዝሰርሕ ነይሩ። ብሉፅ መደባት ዝሰርሕ ነይሩ። ኣዝዩ ሰሓቢ ዝኾነ መደባት እዩ ዝሰርሕ ነይሩ። ክሳብ ሕጂ ተፈታውነቶም ዘየባተኹ፣ ተፈታውነቶም ዘይተረፈ መደባት እዮም ነይሮምና። እዚ ሕጂ ሓደ ሓደ መደባት መልክዑ ቀይሩ፣ ንኣብነት ዕላል ምስ ታሪክ ትብሎ ወይ ከዓኒ ከብሒ ካብ ታሪክ ትብሎ ዘላ፣ እቲ ሽዑ ዝነበረ ቅያን ጅግንነት ኮን ሽዑ ይመሓላለፍ ነይሩ እዩ። ሕርሻና ነሰስን ዝበሃል ዝነበረ ኣብ ሓራ መሬት ኤርትራን ኣብቲ ውሽጢ ደጀንን ዝካየድ ዝነበረ ሕርሻዊ ንዕኡ ከም ኣብነት እናምፅኦም ዝሰርሕዎ ነይሮም እቶም ኣዳለውቱ። ካልእ ነቲ ኣብ ትሕቲ ፀላኢ ዝነበረ እውን ብዛዕባ ሕርሻ ከመይ ይካየድ፣ ብዛዕባ ሕርሻ እንታይ የድሊ ገለገለ እከታተል ነይሩ እዩ። ስለዚ እቲ ኣብቲ እዋን እቲ ዝነበረ ሰሓብነት ናይ ድምፂ ሓፋሽ ኤርትራ ኣብ ዝኾነ ይኹን መወዳደሪ ኣይትረኽበሉን ኢኻ። እዚ ቀዳማይ እዩ። ኣብ ናፅነት እውን ወላ ሓንቲ ሓድሽ መሳርሒ ኣይነበረን። እቲ ኣብ ሜዳ ዝነበረ መሳርሒ ዋላ ኣብዚ ኣብ ኣስመራ ዝፀንሐ መሳርሒ ንሱ እዩ። እተን ቴፕ ሪኮርደራት ንሳተን እየን። እቲ ሪል ንሱ እዩ። እታ 10 ኪሎ ዋት ከይሓገዘታ ነታ ናይ ሜዳ? ክትሕግዛ ትኽእል እያ። ንሳቶም እኮ እዮም መፅኦም ሽዑ ካብ ሜዳ። መደባት ደኣ ወሲኾም እምበሪ እቶም ኣባላት ንሳቶም ስለ ዝነበሩ ተፈታውነት ናይ ድምፂ ሓፋሽ ኣይጎደለን፣ ኣይጎደለን። ምናልባት ጎዲሉ ክብለካ ዝኽእል፣ ጎዲሉ ክኸውን ክብለካ ዝኽእል፣ ብዙሓት ህቡባት ጋዜጠኛታት ዝነበሩ ሎሚ የለውን። ኣብ ካልእ መንግስታዊ ስራሓት ተዋፊሮም። ዋላ ኣብ ናፅነት እውን ፅቡቕ ትኸይድ ነይራ። ድሕሪ ናይ ወራር ወያነ ግን ምናልባት ብምሉእ እቲ ንፍንዎ ዝነበርና መደባት ልዕሊ ፍርቂ 60 ሚእታዊት፣ 70 ሚእታዊት ክኸውን ይኽእል ነቲ ሽዕኡ ኣብ ልዕሌና ዝተፈፀመ ወራር ንዕኡ ንምምካት ንህዝብና ነጎሳጉሰሉን ጅግንነትን ቅያን ህዝባዊ ሰራዊትና እነቃልሓሉን መደባት እዩ ብሰፊሑ ነይሩ። ብተዛማዲ ኩናት ብዓወት ህዝቢ ኤርትራ ምስ ተዛዘመ፣ ዋላ እኳ ኣይ ኩናት ኣይ ሰላም ኩነታት ይስፈን፣ ቀስ ብቐስ ነቲ ካልእ ፖለቲካዊ፣ ማሕበራዊ፣ ቁጠባዊ መደባት ክንኣትዎ ጀሚርና። ስለዚ እቲ ሳልሳይ መድረኽ እዚ እዩ። እቲ መደባት ከዓ እንዳሰፍሐ መፂኡ ሕጂ። ስለዚ ኣብዚ ሳልሳይ መድረኽ ካብቲ ቀዳማይን ካልኣይን መድረኽ ብዕጥቂ ዝሓየለ እዩ። ኣጊድ ክነግረካ፣ ማዕረ ዕጥቂ ሓይሊ ሰብ፣ ብቕዓት ሰብ ክስልጥን ኣለዎ። ፓራለል ክኸይድ ኣለዎ። ፅቡቕ። ኣብዚ በብግዜኡ ንድምፂ ሓፋሽ ፅባቐ እንዳወሰኹላ ብህይወት ሃልዩ እውን ካብ ኣርሒቖም ዝርከቡ ኣባላታ ዝነበሩ፣ እስከ ገለ ተድንቖም ግለፅ ተትበሃል ንበዓል መን ምገለፅካ? ምናልባት ክብድ ዝበለ ክኾን ይኽእል፣ ግን ኣብ ሓይሊ እናበብኦም ይኹኑ ኣብ ሰባት ኣብ ምእላይ ይኹን ክግለፁሎም ትብሎም ሰባት? ኣነ ኣብቲ መጀመርታ ክነግረካ፣ ኣብ ምድላው መደባት ብፍላይ ብሓተታ ክጅምረልካ፣ ኣብ ሻባይት የማነ ገብረኣብ እዩ ዘዳልዋ ነይሩ። ምክትታል ስለ ዝነበርኩ ክሳብ ፍርቂ ለይቲ ኢና ንፀንሕ። ጀነሬተር ክትጠፍእ ኣለዋ፣ ነናብ መድቀሲና ክትከይድ። ግን ውድእ ምስ ኣበልና እተን ብሬድዮታት ዝተዘርበነን ትራንስክራይብ ገይረ ፅሒፈ ናብቲ ላዕሊ ሩባ ናብኡ ወስደሉ ነይረ። ንፅባሓይቱ ድዩ ዋላ ኣብ ሳልስቱ ነታ ዝሃብክዎ ነጥቢ ገይሩ ሓተታ ክፅሕፍ እንከሎ ኣነ ናይ ብሓቂ እገርመኒ። ናይ ብሓቂ ብቑዕ ክኢላ ጋዜጠኛ ምንባሩ ክሳብ ሕጂ ኣብ ምፅሓፍ ሓተታ፣ ኣብ ምፅሟቕ መደባት ከም የማነ ገብረኣብ ገይሩ ዝፅሕፍ ሓተታ የለን። ሕጂ ንስኻ ፅሟቕ ሓበሬታ ኢልካ ተመሓላልፎ ሰለስተ ገፅ፣ ክልተ ገፅ ወላ ኣርባዕተ ገፅ ይኸውን። ንሱ ግን ናይ ፍርቂ ገፅ ወይ ናይ ሓደ ገፅ ሓተታ ክፅሕፍ እንከሎ ናይ ብሓቂ ኣሰዃኹዓ ቃላቱ ኣዝዩ ማራኽን ሰሓብን ነይሩ። ሓተታ የማነ ገብረኣብ እያ ትፍለጥ ነይራ። ዋላ ክሳብ እዚ ትማሊ ኣብ ኣስመራ ንኣቱ ናብ ካልእ ቦታ ክሳብ ዝቕየር ማለት እየ። በዓል ብድምፂ ብፍላይ ቀዳማይ ኣስመሮም ሃብተማርያም ኣሎ። ሙሉእ ሰራዊት፣ ሙሉእ ህዝቢ ዝፈልጦ። ካልኣይቲ ወይኒ ገረዝግሄር። እዚኦም እቶም ኣብ ህይወተይ ዝዝክሮም እየ። ጽቡቕ ድምጺ ዝነበሮም እዮም። ውዙይ ዝኾነ ቃላት ዝጥቀሙ ኣንበብቲ ዝነበሩ እዮም። ንሰማዕቲ ብኸመይ እማርኽዎም፣ ከመይ ዋሕዚ ቃላት ካብ ልሳኖም እወጽእ፣ ናይ ብሓቂ ብቕዓትን ክእለትን ዝነበሮም ስለ ዝኾኑ፣ ኣነ ዘይኮንኩ ዝገልጾ ዘለኹ፣ ሰማዕቲ እውን ዝምስክረሎም ስለ ዝኾነ፣ እዚኦም ኣብ ህይወተይ ዘይርስዑ ጋዜጠኛታት እዮም ነይሮም። ከምቲ ዓንተ ዝበልኩኻ፣ በዓል ኪዳነ ቀሺ ዘዳልዎ ዝነበሩ፣ ኣለምሰገድ ተስፋይ ዘዳልዎ ዝነበረ መደባት ክሳዕ ሕጂ ኣይርሳዕን እዩ። ካልኦት በዓል ሃይለስላሰ ወልዱ ዝበሃሉ ዘዳልዎ ዝነበሩ መደባት፣ ምናልባት ሕጂ ከይተባእሰኒ ንዓና ኣይዘከርከናን ከይብሉኒ። እዞም ሰባት እዚኦም ግን ናይ ብሓቂ ንድምፂ ሓፋሽ ድምፂ ሓፋሽ ዝገበርዋ እዮም። ብፍላይ እቶም ኣብ ግንባራት ዝነበሩ ልኡኻት ዝሰድዎ ዝነበሩ ሓበሬታ፣ እቶም ኣብታ ሻባይት ዝነበሩ ጋዜጠኛታት ኣቀናቢሮም ከቕርብዋ እንከለዉ ህይወት እዮም ዝዘርኡሉ ነይሮም። ድሕሪ ናጽነት እውን ንፉዓት ኣንበብቲ ነይሮም፣ ንፉዓት ተዋሳእቲ ነይሮም፣ ንፉዓት ኣቕረብቲ ነይሮም፣ ንፉዓት ኣዳለውቲ ነይሮም። ከምቲ ዝበልኩኻ ዓንተይ ብዙሓት ስለ ዝኾኑ እከለ፣ እከለ፣ እከለ ክብል ኣይክእልን። እዚኦም ግን ፍሉይነት ናይ ሜዳ ስለ ዝኾነት እየ ዝዝክረልካ ዘለኹ እምበር ብዙሓት እዮም ነይሮም። ድምፂ ሓፋሽ ዘየእንገደቶ፣ ድምፂ ሓፋሽ ዘይነበራ ሰብ ኣይነበረን። ዋላ ክገርመካ ኣብ ኩናማ ብሉፃት ኣንበብቲ ነይሮም። ኣነ ኣይፈልጦን እቲ ቋንቋ ግን እስሕቡኻ። ኣብ ዓፈር ከምኡ፣ ኣብ ትግረ ከምኡ፣ ትግረ ብፍላይ ትግረ ብዙሓት ሰማዕትን ሰዓብትን ዝነበርዎ ፕሮግራም ምዃኑ እፈልጥ። ኣብኡ ዝነበሩ ጋዜጠኛታት ካብ ኣማይር ኣድሓና ጀሚርካ፣ ካብ በዓል ጳውሎስ ጀሚርካ፣ ካብ በዓል ወዲ ሃይገት ጀሚርካ፣ ወዲ ሃይገት ዓብዪ፣ ወዲ ሃይገት ንእሽተይ፣ ካልሹም ኣላ። እዞም ሰባት እዚኣቶም ናይ ብሓቂ ደይርስዑ ክዝከሩ ዝግብኦም ሰባት እዮም ነይሮም። እሞ ከዓኒ ደኺምና ቢልና ከይበሉ ለይትን መዓልትን ዝሰርሑ ዝነበሩ ሰባት እዮም። ስለዚ እዚኦም ከይዘከርኩም ክሓልፍ ኣይደልን እየ። ኣብ መወዳእታ ንገረመስቀል ገረዝግሄር ብምኽንያት ናይዛ ዝኽሪ ምምስራት መበል 40 ዓመት ታሪኻዊት ድምፂ ሓፋሽ ኤርትራ ካብ ሕሉፍ ውህሉል ተመኩሮታትካ ብምሕዋስ እንታይ ትብል ክንብል ኢና ተወኪስናዮ። ኩሉ መደባት ድምፂ ሓፋሽ ካብ ህዝቢ ንህዝቢ ብህዝቢ እዩ። ጋዜጠኛ እኳ ወሳኒ ተራ ይሃልዎ ኣብ ኣቀራርብኡ እምበር፣ ብምሉኡ መደባቱ ንህዝቢ ማእከል ገይሩ እዩ መደባቱ ዘዳሉን ዘመሓላልፍን። ስለዚ ኩሎም ሰማዕትና፣ ኩሎም ሰማዕትና ከም ቀደሞም፣ ከም ቀደሞም ምስ ድምፂ ሓፋሽ ክኾኑ ከም ዘለዎም፣ ርእይቶ ድዩ፣ ሓበሬታ ድዩ፣ ዝተፈላለየ ናብ ድምፂ ሓፋሽ ከመሓላልፉ ወይ ናብ ድምፂ ሓፋሽ ሓበሬታ ክህቡ ግቡኦም እዩ። ልዕሊ ኩሉ ግን ክላበዎ ዝደሊ ኣነ፣ ህዝቢ ሓበሬታ ናይ ምርካብ መሰሉ ሕሉው እዩ። ሓበሬታ ናይ ህዝቢ እዩ። ህዝቢ ሓበሬታ ክረክብ ኣለዎ። ንህዝቢ ሓበሬታ ምኽላእ፣ ንህዝቢ ሓበሬታ ከም ዘይረክብ ጌርካ ክትዓጽዎ ምፍታን ሓደገኛ እዩ። ስለዚ ኩሎም ሓለፍቲ ትካላት፣ ኩሎም ሚኒስትርታት፣ ኩሎም ዝምልከቶም ኣካላት ሓደ ጋዜጠኛ ሓበሬታ ደልዩ ምስ ከዶም ማዕጾኦም ክፉት ክኸውን ኣለዎ። እቲ ጋዜጠኛ ናብኦም ዝኸይድ ዘሎ ንስኻ ትፈልጥ፣ ንዓኻ እዩ ዝምልከት፣ ብዋንነት እንተ ርኢናዮ ንስኻ ኢኻ ዋንኡ እሞኒ ብዛዕባ እዚ፣ ብዛዕባ እዚ፣ ብዛዕባ እዚ፣ ብዛዕባ እዚ እንታይ ሓበሬታ ኣለካ ንሰማዕትና ክበሃል እንከሎ ሓደ ሓላፊ ግልጺ ኮይኑ ክፉት ኮይኑ ሓበሬታኡ ክምጡ፣ ሓበሬታኡ ከመሓላልፍ ኣለዎ። ካልእ ማዕከናት ዜና፣ ቴሌቪዥን ይኹን ጋዜጣ ይኹን ሬድዮ ይኹን ብምእርሮ ሓበሬታ ካብኣቶም ተቐቢለን ንህዝቢ እየን ክዝርግሕኦ። ክፈልጡ ዘለዎም ከኣ ጋዜጠኛ ከኣ ተሓታትነት ከም ዘለዎ። ስቕ ኢሉ ኣይኮነን ዓለል ሃዋ ሓበሬትኡ ክስታይ ዝገብር። ባዕሉ ኤዲተር እዩ፣ ባዕሉ ጋዜጠኛ እዩ፣ ሳንሱር ዝገብር ባዕሉ እዩ። ስለዚ ክስከፉ ከም ዘይብሉ። ድሓር እዘን ሰለስተ ማዕከናት ዜና ዘለዋ ሓደ ዓይነት ሓበሬታ ስለ ዘመሓላልፋ ክፉታት ክኾኑ ኣለዎም። እምበር ንሬድዮ ኣቢኻ ንቴሌቪዥን ስእልኻ ክረአ ስለ ዝደለየ ሕራይ ክትብል ቁሩብ ኣጸጋሚ ስለ ዝኾነ፣ ደረጃ ንቕሓትና እውን እገምተና ስለ ዝኾነ፣ ኩሎም ሓበሬታ ንኽህቡ፣ ጋዜጣ፣ ሬድዮ፣ ቴሌቪዥን ክህቡ ፍቓደኛታት ኮይኖም ክጸንሑ በዚ ኣጋጣሚ እዚ ክላቦ እፈቱ። እሞ እዛ ኣበሳሪትን ሓባሪትን ዝኾነት ድምፂ ሓፋሽ እውን መበል 40 ዓመታ እያ ትጽንብል ዘላ እሞ፣ ንሓፋሽ ከ እንታይ መልእኽቲ ተመሓላልፍ? ድምፂ ሓፋሽ ሲ ከም ስማ ናይ ሓፋሽ እንድያ፣ ክሳዕ ሎሚ ከኣ ብሓፋሽ እያ ጸኒሓ። ድምፂ ሓፋሽ ከም ውላዱ እዩ ዝቖጽራ ህዝቢ። ንግሆ ተሲኡ ድምፂ ሓፋሽ እንታይ ኢላ እዩ ዝብል። ሰራሕተኛ ዜና ከይሰምዐ ኣይወፍርን እዩ። ተምሃራይ ከምኡ። ንሳ እታ ቀንዲ ሓቀኛ ምንጪ ሓበሬትኡ ድምፂ ሓፋሽ ኤርትራ እያ። ሕጂ እውን እዚ ሓበሬታ እዚ ከይጎድል ከም ዘላቶ ክትቅጽል፣ ህቡብነታ ከየቋርጽ ወይ ከይጎድል ሓፋሽ ከምታ ቀደሙ ሓበሬትኡን ሓገዙን ደገፉን ክልግስ በዚ ኣጋጣሚ እዚ ይሓትት ወይ ይዕድም። ድምፅና ተጋኺዶ ሕልመይ ካብ ጻት ናብ ጻት ዓለም እናኸለ ሎሚ። ፈተንቲ ሽቦና ምስ ኩሉ እንትና ኣርሒቓ ትቋመት ጨቢጣ ኣጋኣ። ክቡራትን ክቡራንን ሰማዕትና፣ ብምኽንያት መበል 40 ዓመት ምምስራት ዝኽሪ ድምፂ ሓፋሽ ኤርትራ፣ ምስ ኣብ ድምፂ ሓፋሽ ኤርትራ ንኣስታት 30 ዓመታት ዝሰርሐ ጋዜጠኛ ገረመስቀል ገረዝግሄር ከነካይዶ ዝጸናሕና ዕላል ኣብዚ ንዛዝም። ሰማዕትና ድማ ንስለ ምክትታልኩም ኣዚና ነመስግነኩም። እንቋዕ ናብ ዝኽሪ መበል 40 ዓመት ድምፂ ሓፋሽን ሓድሽ ዓመተ 2019 ኣብቅዓና ድማ ንብል። ዮናስ ኣብርሃም እየ። ሰላም። ህይወት ዙርያ ዙርያ ናይ ሽቦታት ዝብዳህ ዘይመስል ዘይመስል ሓሶታት ዓመፅና በደልና ቅያና በልሐና ላዊ ምጥፋእና መዝላቕና ምድፋእና። ድምፅና ተጋኺዱ ሕልሚ ካብ ጻት ናብ ጻት ዓለም እናኸለሎሚ ፍትንቲ ሽቦና ምስ ኩሉ እንትና።